ካብ ሃገራዊ ኮሚሽን ዘተ ኢትዮጵያ ዘቀረበ ጻውዒት ኣብ ታሪኽ ኢትዮጵያ ኣዝዮም ዝተሓላለኹ ጸገማት እናተፈጠሩን ኣብ ህዝብታት እታ ሃገር ከቢድ በሰላን ናሕደር ምምጾኦም ይፍለጥ። እቶም ጸገማት ሕዝውን ፍልፍል ገዚፍ ስጋት ኮይኖም ይርከቡ። ንዝተፈጠሩ ፍልልያትን ዘይምርዳእን ቀንዲ ምኽንያታት ብመጽናዕትን ብህዝባዊ ዘተን ኣቢሉ ብምእካብ ኣብ ፍሉያት ኣጀንዳታት ሃገራዊ ምክክር ብምክያድን ለባዋታት ብምቕራብን ንተግባራዊነቶም ዝኸውን መከታተሊ ስርዓት ብምዝርጋሕ ካብዞም ጸገማት እዚኦም ጠቕሊልካ ወፂኻ ሃገራዊ ሰላምን ህድኣትን ንምርግጋጽ ቤት ምኽሪ ተወከልቲ ህዝቢ ብኣዋጅ ዝተጣየሸ ሃገር ለኸ ኮሚሽን ዘተ ኣብ መላእ ሃገርና ዝተፈላለዩ ናይ ዘተ መድረኻት ብምክያድ ልዕሊ 93 ሚእታዊ ኣጀንዳታት ህዝቢ ኣተኻኺቡ ኣሎ። ሕዚ ድማ ብዝተፈላለዩ ምኽንያታት ተደናጉዩ ዝጸንሐ ዘተ ክልል ትግራይ ንምክያድ ኣብ ትግራይን ካብ ትግራይ ወፃኢን ናይ ኣጀንዳ ምትእኽኻብ ስራሕቲ ክጅምር እዩ። በዚ መሰረት ኣብ 23 ክሳብ 25 መጋቢት 2018 ዓመተ ምህረት ኣብ አዲስ አበባ ኣብ ዝሳለጥ ፈላማይ ናይ ኣጀንዳ ምትእኽኻብ መድረኽ ንኽትሳተፉ ብደብዳቤን ብኻልኦት መንገድታት ዝተዓደምኩም ኩለኹም ኣብቲ ዝተጠቐሰ ቦታን ዕለትን ክትርከቡ ጻውዒትና ነቕርብ። ኣብ መሰረታዊ ጉዳያት ምርዳእ ክንፈጥር ኢና። ሃገር ለኸ ኮሚሽን ዘተ ኢትዮጵያ